ሰላም አምላኽ ንዓኻትኩም ይኹን ንኹልኩም ተኸታተልትና ናይ ኣዋር ብለስድ ፋሚሊ ቻነል ብፍላይ ከዓ ንደቂ ኣንስትዮ ኣሕዋተይ ሰላም ክርስቶስ ኢየሱስ ብዙሕ ይበለልክን ከምቲ ኩሉ ግዜ ድብሎ ካብ ልቢ ብሓቂ ብዙሕ ይበለልክን በቃ ካልእ ዘረባ የለን ሰላም ኣምላኽ ይብዛሓልክን ከመይቀኒኽን ኣነ ጽቡቕ ኣለኹ ኣምላኽ መስገን ኩሉ ሰላም ይክብርን እግዚአብሔር ቢዚ ገዲፍካ ዝሓለፈት ቪድዮ ሰሪሐ ነይረ ጽቡቕ ሪኢኸና ኣዋ ወንደርፉል ኮመንትስ ረኺበ ያ ብዙሕቶ መፂኒ ብፍላይ ከዓ ብውሽጢ ማለት እዩ በዛ ሎሚ ንሪኣ ቪድዮ ድሰርሓ ኢመርጀንሲ ኢልያ ደለኹ ማለት እዩ ግን ኣቐዲመ ናይ ብሓቂ ቴንኪዩ ክብለክን ንፈቶ ኣምላኽ ይባረክን ويتبارخاني እግዚአብሔር አምላኽ ብርኽ ይብልክን ሓለፋይ አሜን ኣነውን ብሓቂ ቀበሎ ያ ናይ ብሓቂ እግዚአብሔር ረዲእና ጸጋብ ዝሕልና ብምሕረቱ ከምዚ እንዳበልና ንመጽተን ፈትወኪና ትብላኒ ኣነ ዋላ ፈትወክኒ ብፍላይ ደቂ ኣንስትዮ ኣሕዋቲ ብዙሕ ሰብ ዩቲዩበርስ ወይ ኣብ ሚድያ ደሎ ሰብ ይብሎ እንዲዩ ስለዝበሎ ሰብ ኣይኮንኩን ድብል ካብ ልበይ ድብለክን ኣነ ማለተይ ኮይኑ ምክንያቱ ብጣዕሚ ፓሽኔት ዲ ውሽጠይ ልበይ በቃ ጾር ኣለዎ ንኣሕዋተይ ክድግፍ ብፍላይ ንደቂ ኣንስትዮ ከም መጽሓፍ ቅዱስ ህዝበይ ሰኣን ፍልጠት ይጠፍኣሎ ምሽ ብለና ፍልጠት ከዓ ብዙሕ የናግፍ እዩ ሓቂ ትፈልጡ ኢኹም ሓቂ ሓሓር ኣውፃእኩም ኣብ ሂወት ኩሉ ብስጋን ብመንፈስን ስለድሰርሕ ስለዚ ኣብ ልበይ ብጣዕሚ ጾር ደሎ ስለድፈትወክን ደፍቀረክን ሕጂ እንዳወፃኹ ቆፀር ኣለኒ ናይ ደቅናቶም ደቀይ ኪንደርጋርደን ኣለዎ ምሽ ኢለክን ተን ማንታ በቃ እንቋቑሖ ገይሮም ለኽዮም ገለ ናይዚ ኦስተርን ኢሎም የዘናግዕዎም ወለደ ኣይንላደ ኮይና ተፀዊዕና ኣለና ተዓዲምና ክንከይዴና ወይ ድጎይ ደለኹ ግን እዛ ቪድዮ ኢመርጀንሲ ኮይናትኒ በቃ ሓታ ኢሎ ክሰርሓ ኢለ መፄ ሶ እተን ትከታተላኒ ቴንክ ዩ ቨሪ ማች ትባርኻኒ ትፈትዋኒ I love you too really ካብ ልበይ ድፈትወክን ስለዚ ኣነውን ከመስግነክን ይደሊ እዚ ቪድዮና ብዙሕ ንኽበፅሕ ካብ ልብኽን ላይክ ግበራሉ ሳብስክራይብ ግበሩ ደይገበርኩም ሼር ድማ ግበርዎ this is divine mission ቪድዮ ከም ዝኾነ ኣርጊፀ ፈልጥ እዚ ምዃኑ ንሽተይ ናብዚ ናይ ሎማ ኣርእስቲ ኢመርጀንሲ ከኣተኹ ክነግረክን ድሓን ሳስ ድሕርታ ቪድዮ ወላ ክሳብ ክነግረክን ስለዚ ተረዲእክንሲ ፕሊስ ላይክ ግበራ ሼር ግበራ ኮመንት ፀሓፋ ሕቶታት ክርእዮ ኣለኹ በቢግዚኡ ክምልሶ የፍላይት ናይ ቫይታሚን ዲ ኣይሮን ዝሰራሕኮ ብዙሓት ብዛዕባውን ብውሽጢ ተሓቲተ ክሳብ መድሃኒት ሰዲድና ለይ ድረኣናዮ ኣለና ብሓደ ኮይና እቲ ጥቕሙን ጉድኣቱን ፀሓፍልና ኢልክና ንለኽን ስርሕልና ኣምላኽ ተፈቐዶ ብሂወት ኣለና ኣብታ ግዜ ድረኸብኳ ክሰርሓልክን ሕቶታት ይፅሕፎ እየ ደናብታ ግዜ ድረኸብኳ ከምዛ ሕጂ ምፅ ኢላ ከዓ እታ ዓቕሚ ትፍቅዶ ክበክን እየ ማለት እዩ ስለዚ ኣፃቢበ እዛ ቪድዮ ድሰርሓ ብጣዕሚ ኣገዳሲ ስለ ድኾነት እንታይ ኣገዳስነታ ከዓ ሕጂ ክነግረክ እንታይ ከም ትርእስቲ ይበያ ደለኹ ኦፕሬሽን ከይገብርሲ እዚ ጥንሲ ክሰዱ ካብ ትርእስቲ ዋላስ ትርድኦ ይኽን ብውሽጢ ብዙሓት ረኺበ ለክን እቲ ቪድዮይ ሓደ ሳብስክራይብ ዘይገበሮ ይዝርዮ ፕሊዝ ሳብስክራይብ ግበሩ ካልኣይ 86% ደቂ ኣንስትዮ ንሪኦ በዚ ሕጉስቲ ዕድመኸ ካብ 24 ክሳብ 30 ገለ እንደለኽን ኣብታ ዝደልያ ዕድመ ዘለኽን ደቂ ኣንስትዮ ስለትሪኦ ኣዝየ ሕጉስቲ በዚ ደስ ይብለኒ ሓንቲ ካብአን በዚ ውሽጢ ረኺበያ ቀኒ ኣዘራሪበያ ቅድም ቢዚ ነይረ ወይ ሰዲዳሃለይ ስለድለይ ወይ ስለያ ሰዲዳሃለይ ደው ኢላሃለይ ጣዕመንን ኤንወይ ኣሬንጅ ገይረ ግን ረኺበያ ከምዚ ኣሬንጅ ገይረ ቪድዮ ድሰርሓ ምስ ተራኸብና እዛ ሰብ ቦታ ኣይነግርን እየ ሽም ኣይነግርን እየ ኣበይ ዓድላ ኣይነግርን እየ ዕድሚኣ ጓል 24 እያ ፍላይ ሓፍተይ ስኹም ምሳኺ ብዙሕ ዲስካስ ስለዝገበርና እዚ ከዓ ንብዙሓት ደቂ ህዝበይ ስለዝጠቅም ካልኡን ከምኡ ስለድፈልጥ እየ ድሰርሖ ጓል 24 ናይ ሓሉ ቆልዓ ወሊዳ ብኦፕሬሽን እያ ወሊዳ ኖርማል እቲ ምክንያት ናይ ኦፕሬሽን ከዓ ፌታል ዲስትረስ ንብሎ ብሕክምና ቆልዓ ደኺማ መዓልቲ ደም ኢሎም መቀላጠፊ ገይሮምላ ድሕሪኡ ምስ ደንቡየ ቆልዓ ደኺም ኢሎም ኦፕሬሽን ገይሮምላ ንሽተያ ያ ኤኒዌይ ብዙሕ ኢለ ኣለኹ ኣብቲ ቪድዮታት ኣትየ ክንረኣዮ ኤኒዌይ ኦፕሬሽን ገይራ ካልኣይ ሕጂ ኣብ ዓመትን
4 ወርሕን ተቆልዓ ከሎ ጥንሲ ጋጢምዋ ጥንሲ ምስ ኣጋጠማ ንብዙሓት ኣማኺራ ቤተሰባ ቀረበኣ ሰብኣያ ካልኦትን ኣነ ዘገረመኒ ከዓ ናይ ሰብ ሞያ ጥዕና ሓካይ ማለት እዩ እስኹም ተማኽርዎ ቅድሚ ሕጂ እውን ንዶክተር ሻሮንን እዚኣ ዳናይት ሓፍትና ቪድዮ ሰሪሐ ነይረ ፅቡቅ ሞቲቭ ክኾነና ኣሕዋተይ ኢለ ቶም ሰብ ሞያ ነማኽርሲ ሓቂ ነማኽር ማለት እዩ ኣማኺራ ኤንወይ እዚ ጥንሲ ካልኣይ ግዜ ኦፕሬሽን ምእንቲ ከይትገብሪ ቀልጢፍክ ጠኒስክ ስለ ዘለኽሲ እዚ ጥንሲ እዚ ስደድ እዩ ክሰዱ ከዓ ኖርማሊ መድሃኒት ትወስድ ከም ፐሬድ ኢዱ ኸደልካ as simple as ከምዚ ዓይነት ኖርማል ጌርካ ኖርማል የተበልዕዮ ከምዚ ፐሬድ ዝኸደኪ ከም ኢድ ኸይድ ስለዚ ሽግር ያምፃልክ ንዓኻ ኾነ ነትቆልዓ ትጥንሲ ስደድ እዩ ቀልጢፍክ ስለ ደለኺ ኢትዘረባ ኩሉ ክንደቂ ኣንስትዮ እዚ ሕጂ ወላ ዘይተማሃረ ሳይንስ ዘይፈልጥ ናይ ሕክምና በዓል ሞያ ደይኮነ ድፈልጦ ጥንሲ ከይኮነ ከሎ ትከላኸሎ ብዙሕ ግዜ ይዛረቡ መከላኸሊ ጥንሲ እውን ሰሪሕ ኣለኹ ቪድዮ መንያ ኦፕሬሽን ትገብር መንያ ኖርማል ትወልድ ከመይልና ኢና ኖርማል ጥራሕ ክንወልድ ንደሊ ኢመርጀንሲ ከዓ ዝግድደና ኦፕሬሽን ዘግብረና እውን ሰሪሕ ኣለኹ ስለዚ ከይኮነ ከሎ ትጥንሲ ግቡእ መከላኸሊ ሙሳድ ኢት ደ ቤስት ነይሩ ኣትሊስት 2 ዓመት ክፀኒሕ ተይልካ መከላኸሊ ድገርመኩም ናይ ኣምላክካ ሱፐርናቹራል ኤኒዌይ መከላኸሊ እንዳወሰዳ ድጠንሳውን ስለ ድፈልጥ ግን ክሳዓት በፂሕናዮ ዘለና እቲ ሳይንስ መከላኸሊ ክትወስድ ግባእ ነይሩ ኦኬ ኣይኮነን ኦን ኦፍ ነይሮም ብካልእ ጥቀሙ ነይሮም ፐሬዳ እንዳቆፀረት ገለዚ ከዓ ሴቭ ኣይኮነን ቱ ቢ ኦነስት ከምዚ ታዳ ሓኒልካ ትገብሮ ወይ ብፐሬድ ይከላኸሉ ኣለኹ ወይ ከኒና ገለ እንታይ ኢኻ ትገብሮ ወላ ዳሓን ተመፀሲ ፀገም ይብልናን ኣብ ትብለሉ ግዜ ይፅቡቕ እዚ 2 ዓመት ኦፕሬሽን ወሊድ ከዕርፍ ትብል ተኾንካ ግን እንታ ኣብዚ ቅልፅምካ ዝኣቱ እንተ ብማህፀን ዳኣቱ ብዙሕ ዓይነት ምስ ዶክተርካ ተማኺርካ ሴቭ ድኾነ ኣትሊስት 99.9% ይድከላኸለልካ እሱ ክትገብሪ ተመራፂ ኤኒዌይ ኣጋጢምዋ ካብ ኣጋጠመ ግን ብዝመፀ ይምፃእ ጥንሲ እዚ ሲሪየስ ኮይነ ድዛረበሉ ብዙሕ ደጋጊሜ ብዙሕ ከዓ ብውሽጢ ስለ ድፈልጥ ሓንሳእ ጥንሲ ምስ ሰደዳ ምጥናስ ደኣበየን ደጋጊመ ምስ ሰደዳ ደይወለዳ ክሰዱ ኢለን ዝገደፋ ብዙሕ ብውሽጢ ፈልጥ ካብዛ ብቪድዮ ዩቲዩብ ድሰርሓ ኣነ ብውሽጢ ደማኽረ ምሽነይ ከዓ እሱ እዩ በዚ ኣመፅእ ብውሽጢ ከዓ ፅቡቅ ጌርና ምስ ገሊአን ንፅሊ ምስ ገሊአን ጎይታ ቀበላ ምስ ገሊአን ምኽሪን ማዕዳ ንወስድ እሱ እቲ ናተይ ድሌት ምስ ተዘራረብና ማለት እዩ ኖ ክትሰድዮ የብልክን ከምዚ ከዓ ብዙሓት ሽግራ ስለ ዘለዋ ዝተረፋ ስለ ዘለዋ ኢላ ኣቴንሽን ይህበ ቅድም ኖርማል ኣማኽራ ቢላ ሶቕ ኢለ እሳውን ቅድም ኣይበለትንን ኣብ ካልኣይ ግን ከምዚ ተገበርኩ ኸብሪ ክትሓፍተይ ኖርማሊ ክትወልድዮ ትኽእል ኢኺ ኣጋጢሙ ክንበር ሕጂ ካብ ኣጋጠመ ኖርማሊ ተቆልዓ ፀባስቲ እዩ መግቡ ተኸናኸን እዩ ንርእስኻ ሓልው ተኻኣልኪ ጠባኽሊ እዩ ስለ ዝጠቡ ኢለስ ኣማኺረያ ክዓፁ ደለ ሽዑሳ እንታይ ኢላትኒ ብርኽቲ ሓፍተይ ከምዚ እውን ኢሎም ሓቲ ተሓካይ ምሲ ኖርማሊ ክሰድዮ ትኽእል ኢኺ እሞ ተሰደድኮ እንታይ ይመስለክ ሾክ ኮይነ ኣነ ብሂወተይ ምስ ብዙሓት እውን ደባኣሰኒ ወላ ምስ ቀረባ ቤተሰበይ ስደድልና ኢሎም ኣብ ሕክምና ካብ ኣስመራት ሒዘ ኖ ድበልኮ ተቆራረፅና ኣለና ብጣዕሚ ኣይኮነን ሕጂ ኣብ ኣምላኽ መፄ ቃሉ ፈሊጠ ምስ ኣምላኽ እንዳተመላለስኩ ቃል እግዚኣብሔር እንዳፈለጥኩ ቀደም ከማን ብጎይታ ከየለኹ ከለኹሲ ኣይድግፎን ይበቃ ቀትለት ይበቃ ጥንሲ ምስዳድሲ እንታይ ከመይ ኢለ እሞ ክገልፀልክና ኣሕዋተይ ኣነ እኮ ኖርማል ኬድክ ትሰድዮ ሓካይም ፍርሙልኪ ኖርማል ይገለ ክብል ዝግባኣኒ ግን ኣይኮነን ምክንያቱ ኣብ ቃል እግዚኣብሔር እንታይ ይብለና ኣሕዋተይ ቃኤልን ኣቤልን ኣብነት ናይ ብዙሕ ኣብነት ኣሎ ዘርኡ ደፍሰሰ እግዚኣብሔር ብሞት ከም ዝቐተሎ ኣብ መፅሓፍ ቅዱስ ኣለና ቃኤል ከዓ ንኣቤል ሓዉ ምስ ቀተሎሲ እንታ ዘረባ ዝተውዕላላ ደም ሓውኻ መፂዩስ ናባ ይጠራዕ ኣሎ ኢልዎ ደም ይዛረብ ኣብ ደም ህይወት ኣሎ ደም ኣብ ኣምላኽ ዝጠርዕ ኢኖሰንት ወላ ሓደ ደይገበረ ሰብ መፂዩ ብድላይና ኣብ ከብድና ተዘርዩ ጠኒስና
كم دلينا تنسخ نسدد أو أملاخنا نعقب زلنا عبي بدل كنيو تساينس نورمالي قليلو زرد أنا كبابينا زلو سب بزوحات أحواتي بروخاتنا أشتو أبزعد مزلخن بزن أقات إيمون خمزو خوينة إل كنت انسي تسدا أمو خالميد كن أتدقاق ما دلخن حاتيات مجمرتا إذا فرحكا دا حرقن تدقاقمو نورمال كويني درايكا نورمال قنا يكون أب أملاخ أتفون نقر تقوينو قتلتي أي تقتل أب حق موسي كينا حدش بقى أب حدش كده نمو قدفوت بلبون حاود سألت قتال نفسي قتال بزحي إزات انسمس دادقن I don't know maybe እግዚአብሔር ነዚ ነገር ዝኾና ነብዚ ቀሚጥኒ የድብል ብጣዕሚ ከቢድ ሓጢኣት ሕዋተይ ደም ይጠርዑ ደም ይዛረብ እዩ ብኡ ጌርክሲ ኣብ ሂወትኪ በቃ ዘይዕርፍ ነገር ይክተምፅ ደለኺ ሰብኣይን ሰበይቲ ቀቲልዋ ወላ ይተኣሰር ብሕጊ ብሕልና ዓሪፉ ዝነብር መስለክን ደም ኣፍሲሱ ጥዒት ካብ ሂወት ኣቋሪፅዋ the same thing ተራእዩ እምበሺ ብሕጊ ክነግረክን ካብቲ ተራእዩ ዕድሚኡ 84 ድኾነ ሰብ እቲ ሓድሽ ተጠሊሱ ደሎ ውላድ እቲ ቀትልዮ እሱት መን ኾነ ተፈለጠ እቲ በቃ ልዕልቲ ተራእዩ ደሎስ ተደይ ተራእዩ ከማንሲ ዓብ ነገር ብሕጊ ዋላስ ማለት እዩ ስለዚ ኣሕዋተይ ጥንሲ ኣይትስደዳ በዛ ምኽንያት ሓፍተይ የሎም ማዓንቲ መጽኤ በቃ ኣማኺረያ ወይ በረኽቲ ሓፍተይ በቃ ይሰዶኒ እንታይ ገድሽኒ ህይወተይ ሪስክ ድእቱ ጥንሲ ክሰድድ ከለኻ ሞት ኣሎ ኣሕዋተይ ወላ ሕክምና ይኹን ወላ ኣብ ገዛ ኹን ደም ፈሰካ ወሓደ ደም ኸውን ህይወት ሳብ ኢድ እግዚኣብሔር እያ ስለዚ ጥንሲ እንዳሰደድካ እስከሚልካ ኣኸ መፅቡቕ ነገር ክትፅበ ኖርማል እንደ ሓረሳ ከማን ሞት ዘጋጥመን ንሰኒ ሞታ ቆልዑ ሞተን ሞትሲ ቀሊል ኣይኮነን ስለዚ ኣብ መሰረት ዳእኽዋ ዝሓፍተይ ቴንኪዩ ብርኽቲ ሓፍተይ ኢላትኒ በቃ ኣነ ብውሽጢ ክረኽበኪ ከም ዓባይ ሓፍተይ ክርእኪ ተኸተ ኤኒ ታይም ደውልለይ ኢልያ ወላ ሽዑ ተዘይመት ተመለስኩ ክብገለ ቢዚ ተለኹ ቮይስ ደድሊ ወላ ለይቲ ካብ ድቃሰይ ክድውለልኪ ሓንቲ ትኾነኒ ኺ እግዚአብሔር ክረዳእኪ ብሰላም ጥንስኺ ወዲኺ ክትወልዲ ኢኺ ወላ ከማን ኦፕሬሽን ተመፀኮ ሳይንስ ኣምላኽ ኣእምሮ ሂቦም ንኸምዚ ዝተጠቐሙሉ ሰዓብ ነገር እዩ ኖርማሊ ኦፕሬሽን ኣብቲ ዝግድደካ ነገር ልቢ ድኻም ዘለዋ ኩሊት ብዙሕ ሽግር ዘለዋ መቸም ሰለስተ ቆልዑ ወይ ማንታ ቆልዑ ወይ ብዙሕ ነገር what indicate for operation ኢለ ኣብ ቪድዮታት ይሰርሕ ኣለኹ እንታይ እዩ ድገብረልና ኦፕሬሽን ክንገብር ዝግድደና ኣቲ ክንረኣዮ ታጋጢሙ ኖርማል ትገብር it's not a big deal ዓብ ነገር ኣይኮነን ኦፕሬሽን ምግባር ሕዋተይ ኖርማል ዴሊቨሪ ከም ኣንስቲ ዕብራውያን ኣብ ገዛኻ ዝሓርሳ ነበራ ምሕረስቲ ከይመፀን ከም ዝብሎ መፅሓፍ ቅዱስ ኣብ ገዘን ወላ ሕጂ ወላ ኣብዚ ኤሮጳ ኮብ ገዘን እንዳሓርሳ ኣለዋ ኣነ እምነት ጀጋኑ ኣሕዋትና ኣብ ገዛ ዳሓረሳ ኣለዋ ፈልጥ ያነ ሓሪሰንካ ሕክምና ሄደንካ ቼክ ድግበራ በቃ እግዚኣብሔር ከምኡ ኣሰራርሑ ኮነልና ፅቡቕ ሕዋተይ ኖርማል ዴሊቨሪ እዚ ማለት እካ ገዛ ሓረሳ ኣይኮንኩን ኣሕዋት ብሩኻት ሕክምና ኣለና ክንጎይ ይደለና ግን ኖርማል ክትሓርስ ኣምላኽ ይመስገን እንድሕር ድግድደካ መፂና ኦፕሬሽን ኣምላኽ ይመስገን ጥራይ ታደ እቲ ውሉድ ሴፍ ኮይኖም ብሰላም ይውፁ ይተሓቋቁፉ ኣደ ውላዳ ጥራሕ ትሕቁፍ ስለዚ ኦፕሬሽን ምግባርሲ ዓብ ነገር ኣይኮነን ኦፕሬሽን ከይገብርሲ እዚ ጥንሲ ክሰዶ እንታይ ክንብሎ ከመይ እንታይ በቃ ኣነ ቃላት ይድስን ወላ ክሓስቦ ወላ ክርድኦስ ኣይከልኒ እንታይ ሶ ፕሊስ ኣሕዋተይ እዚኣ ክብለ እንዳተሃወኩ ናብዚ ወደይ ዳዊት ወደይ ክጎይ ይኸይድ ኣለኹ ጥንሲ ኣይትስደዳ ኣብ ሂወትክን ዕንቅፋት ኣይትዝርአ ዓብ በደል እዩ ዓሪፍኪ ትነብርን ኢኺ ብድሕሪኡ ክትወልዲ ትኽእሊ ከይትወልዲ ትኽእሊ ብኻደይ ገበርክዎ እንዳበልኪ እንዳተሰቀኪ ኣብ ሂወትክሲ ገለ ክፉእ በቂሉ ከየጨንቐኩምሲ ተጠንቀቁ ድብለና መፅሓፍ ቅዱስ ኣብ በዓል ዕብራውያን እዚ በቃ ዘርእዩ ክፉእ ነገር ሓዳር ጌርኪ ተዓርፊ ድሕሪኡ ሞሊድኪ ተዓርፊ ደቂ ክዕብኺ ተዓርፊ እንታይ ገድሽኪ እዚ ንኣሽቱ ነገር ከማን ኣፍና ተዘሪቡ ዓይንና ሪኡ ደሳቀየና ምሕረት ግበር ኣላ እግዚኣብሔር ብደምካ ሓፀበና ክንብል ንውዕል
እዚ ግዳ ከመይ ጌርካ ክትዓርፉ ክትቀስኒ ስለዚ ኣሕዋተይ ብሩኻት ፕሊስ ጥንሲ ኣይትስደዳ ኦፕሬሽን ኖርማል እዩ ኖርማል ደሊቨሪ እዚ ታታ ቪድዮ ኣትኸና ኣለከን ረኣያ እዚ ኣኽብለከን የመጽ ካልእ ካልእ ኻ እንታይ ክብል ደሊ ብነገር ኩሉ እግዚአብሔር ይባረኽ ኣሕዋተይ ብሩኻት ናብ ኣምላኽ ምፃ ቃል ኣምላኽ ኣንብባ ኣትናእሽቱ ተንትከታተላኒ ኣነ ብዚኣ ደለኹ ብሓቂ ታዓንቲ ወደ ሓር ክነግረክ እንደበልኩ ኸንሲ ብጣዕሚ እየ ድግረም ነይረ ምስ ኣሕዋተይ ኣለዋ ብጸሎት ብሓደ ንጽልሲ ቅድሚ 2-3 ሰሙን ኸውን ይነግረን ነይረ ብሓደ ንጽሊ ነይርና መንፈስ ኤልዛቤል ብስጋ ተሓሊልዋ ብብዙሕ ሰብ ጸሪፋ ከምዚኣ ዚኣዶ ከምዚኣ ብዙሕ ተባሂልና ይንወይ ክብርና ኣምላኽ ይኹን ቶም ብክርስቶስ ዝኾንና ከምኡ ክንቅበልሲ ትዝደሓናሉ ጸጋስ መከራ ክንጸግበሉ ስለዝኾነ ሽግር የብለይን ብመንፈስ ግን ኣብ ሕልመይ ብጓል ኣንስተይቲ ተገሊፃ ትፈልጣ ዲኸ እንታይ ከም ዝበለትኒ ንስኸ ኣብዚ ሜድያ ደቂ ኣንስትዮ ኣሕዋተይ እንዳበልክ ረብሽክኒ ኢላስ መፅያ ኣብ ሕልሚ እኳ ኣነ ከኣስ ኣብቲ ሕልመይ ዋላ እኳ በቃ ከምኡ ዓይነት ሕንሕነ የለን ጌና ኣብ ርእሲ ክለኹ ብኢየሱስ ክርስቶስ ስም ኢለ ኢደይ ኣልዒለ ሓዊ ክብል ምስ ጀመርኩ ኣብዚ ርእሳ እንዳተቓፀለት ከላ ካብ ድቃሰይ ተበራቢረ እዚ ንመን ነብሮ ኣለኹ ኣብ ሜድያ ቀሊል ኣይኮነን ግን ነተን ጸለይቲ ኣመንቲ ኣሕዋተይ ጥንሲ ኣይትስደድ ክንብል ከልና against the spirit of the world ኢና ንመጽእ ዓለም ኣለማሚዱ እቲ መንፈስ ገዛእ እዚ ዓለም ዝብሎ ኖርማል ገይሩ ኣረድዩ ኣብ ህዝብና ፖሰሰድ ኮይኑ ይእትይዎ ሰብ ደጋጊሞ ገብረሎ ስለ ድፈልጥ ያነ ግን ንሕናቶም ደቂ ብርሃን ናይ ክርስቶስ ዝኾንና ከኣኒ ነዚ ወፂና ክንሰርሓሉ ኣለና ዳስዋይ ኣይትስደዳ ብትብዓት መጽ ኣብዚ ድብል ብመንፈስ ከማን ኣሕዋተይ ህይወትና ንርአዮ ሓዳርና ንርአዮ ነገራትና ንርአዮ ጥንሲ ንሰድድ ክፉእ ንገብር ኣብ ሓዳር ደሎ ሽግራት ኩሉ ካብቲ ናብቲ ምውላድ ካብቲ ናብቲ ብዙሕ ነገር እዚ ኩሉ ዝግበር ትዝረአ ኩሉ ካብቲ ዘይረአዩ እዚኣ ነቶን መንፈሳውያን ጸለይቲ ኣሕዋተይ ነግረክ እንደለኹ ምእንቲ ክትጽልያ ከይንወፅእ ኸማን ክንደይ ተጋድሎ ከም ዘሎ ኩሉ ዝገብር መንፈሳዊ ዓለም መንፈስ ኤልዛቤል ስለዚ ካም ቱ ጂሰስ ናብ ክርስቶስ ምፃ ርእስኽና ግዛኣ ሽዑ እናረዳእካ እናመሃረካ እናመርሓካ እናተዋግኣልካ ህይወትካ ተምልጥ ሓዳርካ ተምልጥ ደቅኻ ተምልጥ ስለዚ እቲ ውግእ መንፈሳዊ ዓለም እዩ እዘን ኩለን ተከታተለን ኣሕዋተይ ብኩሉ ሰብ ዘበለ የፍቅሮ ኦርቶዶክስ ኩና ካቶሊክ ሙስሊም ካልእ ዝኾነ ይኹን ሓቂ ክነግር ብሓቂ ከኣሱ ስለድኾነ መድሓን ብክርስቶስ ኢየሱስ ጥራሕ ካልእ የለን በቃ ትብልበይ ደለኹ ብላክን ሓቂ ንምንታይ መፅያ ኣብዚ ቫይታሚን እዚ ኦፕሬሽን እዚ እዚ መከላኸሊ እዚ ጥራሕ ኢለክ ተኸድኩሲ እኹል ኣይኮነን እዚ ናይ ምድራዊ ሰብ በፂሕዎ ሓኪም በፂሕዎ ብኣእምሮ ዘሎ እዩ تمنفسوا عالم كان الشيء بتشكنا بالكلناها تعت بالزلة زبرختي قويتا تقبلوا يسوس تبل تعت الزرا وعيل كنكا كوشن جيركن كتنببا مزحف قدسكن كائل منينو من تاي قاتلو انببا حواتي ناقشتو شعو مسنبب كاينا بأملاخ دمتسا أنا بزح كزي نجير اللخو بعلي وانجيل يوحنس اندانببنا ببزح مسكرنا ببزح حليفنا قل زبر هالي بك أمان قدن حقني واتنا أني بزي وعيل نبابو دخيد اللي سوات تايد كبر دلو بزي ادحينا سلازي تنسي مستعد راح يكونسي كابت مزار نافت مزار حدار مبتان قولعت مزختار زي كال مولاد كابت مولاد كمزين كمتن دروش وش يلو دول هيوتنا منفس إلزابيل نتسأل ما تحيلي أفت منفسه على مجزمه بسقاق اللت سلازي نزل إحنا نخال إيلن حدا يسوس كريستوس ودهيا أملاخ قال سلازي إلا أحواتينا بأملاخ متسع إنفايت قبرك كندا أمنا له حكي دحين زنبرو لزلخو من قدن حق نيوتن يسوس كريستوس إيو بزيبو حدا نابو دخيد إلا نابويتا متسع نفس خنا ملت حدار كندك غنيوت كن جنريشن خنا ملت
ريخن أحواتي دك أرستي وتبلكو خنابزي منفسا وعالم قليل كم ديكون يمكن كريستيان مالتي وق خمد ما تصبت قرام نيرة مستعانة حواتي تسأل نيرة إجزابي سنايو بخل سخرة دعنايو إذا أخي بلكو خنك حل فايدلني داتس واي كان ديك أولعت كابت أنسي مسداد دحينهم زلو كم تقويتا نقبلو إجزابي رسي أبز تصبح زدحنو نفساتي نافت محبر وسخنا برمشو لنا زدحنو هصانات انسخي سددوها نافتهم باروتو እግዚአብሔር በዚህ ሁሉ ሚዲያ እንዳተጠቀመ ናባሮት ይራخبنا ብዙሓት ቆልዑ ድሕኑሎ ሕጂው ንዛ ቪዲዮ ሪኣ ጥንስ ምስዳት ትገድፍ ወይ ካ ህይወታት ዕሪ ዘይተደለየ ርክብ ዘይተደለየ ሓዳርከ ገበር ካርክብ ዝመጽእ ጥንሲ unwanted pregnancy ተባሂሉ ድስድር ኩሉ ዚ avoid كوني كإليو مالتي سلازي إنا عبز دلنا مو እግዚአብሔር سرحالو نحنا باروتون أملاق سماي كغانا علنايو نحنا باروتو تسينا خنا عينا صحفي خو مخن قبرينا بزي تسأليان برتعان كبلكني لي سلازي نحفتي كونسل جيريا تردئاتني ككاتاتلاي خدولا لاي اي موتني بيوت كنبري زوال عقولاتي من خانا ينفلت ان فيديو فاستر دي مرحا حاجر ديو حدا እግዚአብሔር ዝመደበዩ بزي مدب أملاق نابز مدرو ولود يمتصنيو كندي سبكا ولود سينو خا كندي اندابخي كندي انداتشجر كندي نصلي لهم احواتنا لو ولود سينو ما حواتي سلازي بليز از نغرزي كابانا يرحا كاب حزبي يرحا بقى بحقي كسمع كله اتاكسي ابحيرنا حزبي محرت جبر بصحبا كوي ترعينا ازس كاب حزبي يرحا زكو حرمي مرقمي بقى ازكو قليل ነገር እኮ ይኮናል حواتي هذا اكا عند بحالا مصحف قدوس حرم مسحازن اسرائيل كله خسعرو غيرو كما هاجرون بقى خين وص كله اميديا ولا هاجرنا بس ነገር እኮ እንደለኝ ነው ብዙሃና ፖለቲካቲው ከዛሩ ስለዚህ ይደልግ ምንጩ ትንገብሮዩ ትዘይ መምላስናት ደይ መንሳحنا እዚ በቃ ዝን ከንድዝን እቲ ዘይ ግበር ምግባር ስለዚህ ቶም አመንት حواتي ናይ ልብ ጸለይቲ እዚ ነገር እዚ ስለ ህዝብና ነማልድ ኣብትነቃ ኮይና ምሕረት ግበሩሉ ንህዝብና ንበል እተን እድርኺብና ሚዲያ ደለና ሓቂ ንንገር ካል እንታይ ሞሪና ተዓብሰልና ወድ አምላክ ተደይ ተሰቢሁ ኢየሱስ ተዘይ ተነጊሩሉ ተዓብሰልና بمويانا يخون بحدرنا يخون بدقنا يخون بيوتنا كله ኢየሱስ ወድ አምላክ እሱ አና ይርአ እጂ አብሔር አምላክ አባና ይርአ በዚህ ነገር እዚ ጻዓታ ልበይ ስለዚ خبدي قدم زي بروجرامي مخادي سي اسهب ابيلين خيد املاك منفس قدوس كبازا حلني نخل سمچم سلولاوي ويخاليو الشادايو اب كل اتي دسري يا هو زخل كلو يلن نزامنن زي امنن انداته غلص مركو دمص እግዚአብሔር ህያው ስለደኾነ እሱ خبز حالكني حواتي بزي ነገር زخلنا نبرتع تبارخ تنتفتواني thank you تنتصلعنا ونصلعتكم افكروا صحفي يفكركم we love you all really God bless you نصلاله لايك አይትረስዑ ሼር አይትረስዑ ሰብስክራይብ አይትረስዑ አምላክ ሰማይ ይባርኩም ተባረኩ ባይ ባይ